እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ቀዳም 20 ሓምለ 2013 ኣብ እነመሓላልፎ ዘለና መደብ ፈነዋ ሬድዮና ፈለማ ዜና ከነቕርበልኩም ኢና። ኣስዒብና፣ ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ ኣውፂእዎ ዘሎ መግለጺ ሻድሻይ ስሩዕ ኣኼባኡ ከነስማዓኩም ኢና። ካብኡ ብምቕጻል፣ ሓው ኣድሓኖም በርሀ ሕጂ ኸ ናበይ ናብ ሰፊሕ ዘተን ገምጋምን ጥራሕ ኣብ ትሕቲ ዝብል ኣርእስቲ ንዘዳለዎ ጽሑፍ ከነንብበልኩም ኢና። ሰናይ ምክትታል። ንሎሚ ዘዳለናልኩም ዜና እነሆ። ብመጀመርታ ኣርእስቲ ዜና። ኣብ ኦስሎ ዕዉት ጨንፈራዊ ኣኼባ ተኻይዱ። ክኢላታት ሕቡራት ሃገራት ኤርትራ ንጎይቶት ውግእ ሶማል ትምውል ኣላ ኢሎም። ዜና ብዝርዝር። ሰልፊ ዲሞክራሲ ህዝቢ ኤርትራ ጨንፈር ኖርወይ ብዕለት 13 ሰነ 2013 ዕዉት ጨንፈራዊ ኣኼባ ኣብ ኦስሎ ኣካይዱ። ኣብዚ ብርክት ዝበሉ ሓደስትን ገዳይምን ኣባላት ሰልፊ ዝተረኽቡሉ ኣኼባ፣ ተጋባእቲ ናይ ቀዳማይ መንፈቕ ዓመት ጉዕዞ ጨንፈርን ዓወታቱን ድኽመታቱን ገምጊሞም። ብሽማግለ ጨንፈር ዝተዳለወ ናይ ሽዱሽተ ኣዋርሕ ሰብኣውን ማላውን ጸብጻብ ድሕሪ ምስማዕ እውን ምብራህ ዘድልዮም ነጥብታት ብምሕታት መብርሂ ረኺቦም። ብምቕጻል፣ ኣባላት ካብ ቀሪቡ ዝነበረ ኣጀንዳታት ሕብረትን ሓድነትን ኤርትራዊ ደንበ ተቃውሞ ብደረጃ ዓለምን ብደረጃ ኦስሎን ብኸመይ ክረጋገጽ ይከኣል ኣብ ዝብሉ ነጥብታት ነዊሕ ግዜ ብምህላኽ ሰፊሕን ርሱንን ክትዓት ኣካይዶም። ተጋባእቲ ኣብ ክትዓቶም ስምረትን ሓድነትን መሰረታውያን ጠለባት ዓወት ቃልሲ ምዃነን ንኹሉን ነፍሲ ወከፍን ርዱእን ክንሱ፣ ደንበ ተቃውሞና ንሓድነትን ስምረትን ዋጋ ክኸፍል ድሉው ከም ዘይጸንሐ ኣሚቶም። ከም ሳዕቤኑ ድማ ደንበ ተቃውሞና ናይ ባህጊ ምትእኽኻባትን ህልውናኻ ናይ ምዕቃብን ምልፋንን እንተዘይኮይኑ፣ ሰሚሩን ሓቢሩን ጸንዐ፣ ኣብ ሓድነት ጸኒዑ ዝቃለስን ተቓሊሱ ዘዕውትን ሃገራዊ ሓይሊ ንምፍጣር ከቶ ከም ዘይትበጽሐ ተገምጊሙ። ተሳተፍቲ ኣኼባ መወዳእታ፣ ደንበ ተቃውሞ ካብ ሕሉፍ ተመክሮኡ ተማሂሩን ለቢሙን፣ ካብ ድኽመታቱ ክበራበርን፣ ኣብ ሓድነትን ምትሕብባርን ዝተሰረተ ቃልሲ ብምክያድ፣ ዕምሪ መላኺ ስርዓት ከሕጽርን ንጭቁን ህዝቢ ክድብስን ከም ዘለዎ ኣስሚሮምሉ። ብተወሳኺ፣ ተሳተፍቲ ዝኾነ ኣብዚ ናይ ለውጢ ቃልሲ ዝሳተፍ ባእታ፣ ንድፊ ሓድነትን ስምረትን ብላዕለዎት መራሕቱ ሰበ ስልጣንን ጥራሕ ክመጽእ ክጽበ ከም ዘይብሉ፣ እኳ ደኣ ንሱ ወይ ንሳ እውን ንናይ ደንበ ተቃውሞና ስምረትን ሓድነትን ጸላዊ ግደ ከም ዘለዎ ክኣምንን እጃሙ ከበርክትን ከም ዘለዎ ኣዘኻኺሮም። ኣኼበኛታት ኣብ መወዳእታ ነቲ ንኹሎም ኣብ ኖርወይ ንዝርከቡ ፖለቲካውያን ውድባትን ምንቅስቓሳትን በርገሳውያን ማሕበራትን ናይ ራእን ስትራተጂን ፍልልያቶም ኣኽቢሮም፣ ንምውዳቕ ናይዚ ጨፍላቒ ስርዓት ሓቢሮም ክቃለሱ ዘኽእሉ ናይ ሓባር መቃለሲ ባይታ ንምፍጣር ብናይ ሓባር ኣወሃሃዲት ኮሚቴ ይካየድ ንዘሎ ጻዕርታት ኣሞጒሱ። ክኢላታት ሕቡራት ሃገራት፣ ኤርትራ ንናይ ሶማል ናይ ውግእ ጎይቶት ትምውል ኣላ ኢሎም። ትርጉም ቤት ጽሕፈት ሰልፊ ዲሞክራሲ ህዝቢ ኤርትራ። ክኢላታት ሕቡራት ሃገራት ኣብ ዘቕረብዎ ጸብጻብ፣ ኤርትራ ርግኣታ ናይታ ብግርጭት ተዋሒጣ ዘላ ሶማል ንምዝራግ፣ ንሓደ ካብቶም ምስ ጥሩፋት እስላማውያን ምትእስሳር ዘለዎም ጎይቶት ናይ ውግእን ንዕሱባት ፖለቲከኛታትን ትምውል ኣላ ዝብል እዩ። ኤርትራ ኣብ ሕንፍሽፍሽ ናይ ሶማል ይኹን ምስቶም ንመንግስቲ ሶማል ንምዕላው ዝቃለሱ ዘለዉ ኣልሸባብ ዝኾነ ይኹን ዝምድናታት ከም ዘይብላ እያ ክትገልጽ ጸኒሓን ዘላን። ካብዚ ተበጊሳ ድማ እቲ ኣብ ልዕሊኣ ተነቢሩ ዘሎ ማዕቀብ ክለዓል ክትሓትት ምጽንሓ ዝፍለጥ እዩ። እዚ ሕጂ ብክኢላታት ሕቡራት ሃገራት ናብታ ንሶማልን ኤርትራን እትከታተል ጉጅለ ወይ ሞኒተሪንግ ግሩፕ ዝቐረበ ሓድሽ ጸብጻብ ግን፣ ነቲ ብመንግስቲ ኤርትራ ዝወሃብ ኣሉታታት ኣብ ጥርጣራ ዘእትዎን ነቲ ማዕቀብ ክለዓል ዘየኽእሎን ጭብጥታት ኣለዎ። እታ ንጉዳይ ሶማልን ኤርትራን ትከታተል ጉጅለ፣ ኣብ መንጎ ኣስመራን ሞቓዲሾን ዝምድናታት እናደልደለ ይኸይድ ከም ዘሎ ዝሕብሩ ጸብጻባት ይመጽዋ ከም ዘለዉ፣ ከምኡ እውን ኤርትራ ምስ ቤት ጽሕፈት ፕረሲደንት ሶማልን ገለ ካብቶም ጸየቕቲ ውልቀ ሰባትን ዝምድና ዘለዎም ሶማላውያንን ፖለቲካውያን መሳርሕቲ ረኺባ ከም ዘላ ጭብጥታት ኣለና ትብል እታ ጉጅለ ናብ ሮይተርስ ኣብ ዘመሓላለፈቶ ጸብጻብ። ሓደ ካብዞም መሳርሒ እዚኣቶም ኣብዲ ኑር ሰይድ ኣብዲ ዋል ዝተባህለ ኮይኑ፣ ምስ ሓደ ላዕለዋይ ኣዛዚ ናይ ኣልሸባብ ርኽክብ ኣለዎ። እታ ተኸታታሊት ጉጅለ ኣብዲ ዋል ሓደ ካብቶም ጎይቶት ናይ ውግእ እዩ ትብል። ኣብዲ ዋል ናይ ቀረባ መሓዛ ናይ ዘካርያ መሓመድ ሓጅ ኣብዲ እዩ። ዘካርያ ከኣ መራሒ ናይ ሓንቲ ኣብ ኤርትራ ዝመደበራ ናይ ሶማል መንግስቲ ተቓዋሚት ውድብ እዩ ነይሩ። ሕጂ ድማ ኣብ መቓዲሾ ዝሕልዎ ኣብዲ ዋል እዩ። 100 ዝኾኑ ወተሃደራት ኣብ መቓዲሾ ኣለውዎ። ኣብ ቅትለት ድማ ተዓሲቡ ይዋፈር እዩ ይብል ጸብጻብ ናይዛ ተኸታታሊት ጉጅለ። እዛ ተኸታታሊት ጉጅለ ኣብ ዘቕረበቶ ጸብጻብ፣ ኤርትራ ንኣብዲ ዋልን መሓመድ ዋሊ ሸኽ ኣሕመድ ኑርን ከም ትድግፍ መሰኻኽርን ጭብጥታት ኣሎኒ ኢላ። ኣብ ዝሓለፈ ግዜያት እውን ኣሕመድ ኑር ፖለቲካዊ ኣወሃሃዲ ናይ ኣልሸባብን ብኤርትራ ዝምወልን እዩ ዝብል ጸብጻብ ኣሕሊፋ ምንባራ ጠቒሳ። ምስ ኣብዲ ዋል ርክብ ዘለዎ ብመንግስቲ ኤርትራ ዝምወል ሓደ ምንጪ ድማ፣ ኣብዲ ዋል ኣብ ሓደ ዕጹው ኣኼባ ናይ ኤርትራ ሰላይ ወይ መሳርሒ ኮይኑ ይዋሳእ ከም ዘሎ ተኣሚኑ ክብል ከም ዝመስከረ እታ ጉጅለ ኣብዚ ናይ መወዳእታ ጸብጻባታ ኣቕሪባ ኣላ። ኣብ ቀረባ እዋን ዝወጹ ጸብጻባት፣ ኣሕመድ ኑር ወይ ድማ ኡጋስ መሓመድ ዋሊ ሸኽ ብዝብል ካልኣይ ስም እውን ዝፍለጥ ሰብ፣ ኣብ ካርቱም ምስ ኣምባሳደር ኤርትራ ኣቶ መሓመድ ማንታይ ካብ ታሕሳስ ጀሚሩ ድማ ምስ ኢራን ብዙሕ ርኽክብ ከም ዝገበረ ይሕብሩ። ኣብዚ ርኽክባት እዚ ድማ ኤርትራ ንኣሕመድ ኑር ገንዘባዊ ደገፍ ንምግባር ዝብል ኣማራጺታት ተዘሪቡሉ እዩ ይብል እቲ ጸብጻብ። ማንታይ ናይ ቀደም ኣባል ወታደራዊ ስለያ ኮይኑ ኣብ ሶማል ይንቀሳቐስ ምንባሩ፣ ኣብ ሶማልያ ምስ ናይ ኣልሸባብ ሰለይቲ ኣኼባ ድሕሪ ምግባር ናብ ኬንያ ከም እተመልሰን ብ2009 ድማ ካብ ኬንያ ከም እተባረረን እታ ተኸታታሊት ጉጅለ ገሊጻ። እታ ተኸታታሊት ጉጅለ ኣብ ርእሲ እቲ 500 ገጽ ዘለዎ ንሶማልን ኤርትራን ዝምልከት ጸብጻብ፣ ካልእ ፍልይ ዝበለ 80 ገጽ ዘለዎ ንኤርትራ ጥራሕ ዝምልከት ጸብጻብ ኣቕሪባ ኣላ። እቲ ናይ ሶማልን ኤርትራን ዝምልከት ነዊሕ ጸብጻብ ኣብዚ ቀረባ ግዜ ናብ ህዝቢ ክዝርጋሕ እዩ። እቲ ንኤርትራ ዝምልከት ሕጽር ዝበለ ጸብጻብ ግን ብሰንኪ ካብ ሩስያ ዘጋጠመ ተቓውሞ ከይተዘርግሐ ክጸንሕ እዩ። ልኡኽ ሩስያ ናብ ኣቦ መንበር ናይ ሶማልን ኤርትራን ናይ ማዕቀብ ጉጅለ ኣምባሳደር ኪም ሱክ ኣብ ዝለኣኾ ደብዳቤ፣ እቲ ንኤርትራ ዝምልከት ጸብጻብ ጸጊዓውን መሰረት ዘይብሉ መደምደምታን ለበዋታትን ዝሓዘለ ስለ ዝኾነ ናብ ህዝቢ ክዝርጋሕ የብሉን ይብል። ኣምባሳደር ጣልያን ኣቲ ሳዛሬ ማርያ ራጋሊ ናብ ኣቶ ኪም ሱክ ኣብ ዝለኣኾ ደብዳቤ፣ እቲ ጸብጻብ ከጋገ ዝኽእል ሓበሬታታት ኣለዎ፣ ከምኡውን ኤርትራ ናብ ብረት ማዕቀብ ከም ዝጠሓሰት ዘረጋግጽ ሰነዳት የለን ዝብል ምዕዘምዛማት ኣስሚዑ። ሮይተርስ ናይ ክልቲኦም ኣምባሳደራት ደብዳቤታት ኣብ ኢዱ ከም ዝበጽሐ ይሕብር። ብዛዕባ እታ ንኤርትራ ጥራሕ ትምልከት ሓጻር ጸብጻብ ኣፍልጦ ዘለዎም ዲፕሎማሰኛታት፣ ንዕደና ተባሂላ ንኤርትራ ዝተዋህበት ናይ ጣልያን ሄሊኮፕተር ኣብ ሓደ ወታደራዊ መደበር ተራእያ ዝብል ሓበሬታ ነቲ ማዕቀብ ተጣሒሱ ዝብል ዘረባ ከም ዘምጽኦ ይጠቕሱ። ጣልያናውያን እውን ተወሳኺ ሓበሬታ ብዛዕባ እታ ሄሊኮፕተር ተሓቲቶም ክሳብ ሕጂ ከቕርቡ ኣይከኣሉን ይብሉ እቶም ዲፕሎማሰኛታት ወሲኾም። ራጋሊን ነዚ ኣበሃህላ እዚ ብምቅዋም፣ እቲ ዝሓተቱና ማለት ንዋሕዚ ገንዘብ ዝምልከት ሓበሬታታት ሂብናዮም ኢና። ወታደራዊ ደገፍ ከም ንገብር ዘረጋግጽ ዝኾነ ይኹን ጭብጢ ግን የለን ኢሉ። ናይ ቻይና ዲፕሎማሳውያን እውን ቻይና ኣብቲ ንኤርትራ ዝምልከት ጸብጻባት ስማ ምእታዋ ኣቖጢዕዋ ከም ዘሎ ይገልጹ። እቲ ጸብጻብ ናይ ቻይና መሳርሒታት ኣብቲ ኤርትራ ታንክታትን ሚሳይላትን ንኽልተ ዕማም ዘገልግል ሲቪላውያን መኻይንን ዝቕመጠሉ መኽዘን ተራእዩ ይብል። እቲ ልኡኽ ናይ ቻይና ግን ቻይና ነቲ ናይ ሕቡራት ሃገራት ማዕቀብ ከም ዝጠሓሰት ዘረጋግጽ ዝኾነ ይኹን ጭብጢ የለን ኢሉ። ኤሪትርየ ጌረማና እንቲካየ ግረይ ሕሽመት ሻማ። ኤሪትርየ ጌረማና እንቲካየ ግረይ ሕሽመት ሻማ። ኤሪትርየ ማርከን ምስጢር እሙር ግን ሓይሳ ነፈተን። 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 ኤሪትርየ ጌረማና እንቲካየ ግረይ ሕሽመት ሻማ። ኤሪትርየ ማርከን ምስጢር እሙር ግን ሓይሳ ነፈተን። ኤሪትርየ ማርከን ምስጢር እሙር ግን ሓይሳ ነፈተን። ኤሪትርየ ጌረማና እንቲካየ ግረይ ሕሽመት ሻማ። ኤሪትርየ ማርከን ምስጢር እሙር ግን ሓይሳ ነፈተን። ኤሪትርየ ማርከን ምስጢር እሙር ግን ሓይሳ ነፈተን። ኤሪትርየ ጌረማና እንቲካየ ግረይ ሕሽመት ሻማ። ኤሪትርየ ማርከን ምስጢር እሙር ግን ሓይሳ ነፈተን። ኤሪትርየ ማርከን ምስጢር እሙር ግን ሓይሳ ነፈተን። መግለጺ ሻድሻይ ስሩዕ ኣኼባ ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ። ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ ካብ 13 ክሳብ 14 ሓምለ 2013 ሻድሻይ ስሩዕ ኣኼብኡ ኣቃኒዑ። ኣብዚ ኣኼባ እዚ ፈጻሚ ሽማግለ ካብ ትሽዓተ ኣብያተ ጽሕፈታት ዝቐረበሉ ዓመታዊ ጸብጻባት ሰሚዑን ተመያይጡን። ጸብጻባት ፈጻሚ ቤት ጽሕፈት ንህልው ኩነታት ህዝብና፣ ንሃለዋት ደንበ ተቃውሞ፣ ንኹሉ መዳያዊ ንጥፈታት ሰልፍን ኩነታት ኤርትራውያን ስደተኛታትን ዘጠቓለለ ኮይኑ፣ ብመንጽርቲ ዓመታዊ ውጥን ዝተሳለጡን ዘይተሳለጡን ዕማማት ዝገምገመ እዩ ነይሩ። ኣኼባ ኣብያተ ጽሕፈት ፈጻሚ ሽማግለ ንመብዛሕትኡ ዝወጠንኦ መደባት ኣብ ግብሪ ከም ዘውዓላ ገምጊሙ፣ ከምኡ እውን ብሕጽረት ግዜን ኣብ ውሽጢ ሰልፊ ብዘጋጠመ ቅልውላዋትን ከይተሰላሰለ ዝተረፈ ውሑድ ዕማማት ከም ዘሎ መዚኑ። ነዚ መደባት እዚ ድማ ኣብ ዝመጽእ ዓመት ኣብ ግብሪ ከውዕሎ ምዃኑ ኣስሚሩሉ። ኣኼባ ነቲ ኣብ ኒያሚ፣ ኒጀር፣ ኣብ ላይፕዚግ ዝተረጋገጸ ድሙቕ ዲፕሎማስያዊ ዓወታትን ማሕበረ ዲሞክራስያዊ ሰልፊ ሽወደን ኣብ መበል 37 ዓመት ጉባኤኡ ዝወሰዶ ንዲሞክራስያዊ ተቃውሞ ኤርትራ ናይ ምሕጋዝን 2% ግብሪ ደው ናይ ምባልን ውሳኔታት ሞገሱ ብምግላጽ፣ ሰልፊ ዲሞክራሲ ህዝቢ ኤርትራ ንኤርትራውያን ስደተኛታት ብሓፈሻ፣ ኣብ ሲናይ፣ ኢትዮጵያን ሱዳንን ዝርከቡ ድማ ብፍላይ ኣትኲሩ ኩነታቶም ንኽፈልጥን ፍታሕ ንኽረክብን ዝገበሮ ጻዕሪ ንኢዱ። እቲ ስራሕ ብዝለዓለ ዕቱብነት ክቕጽል ድማ ወሲኑ። ከምኡ እውን ሰልፊ ዲሞክራሲ ህዝቢ ኤርትራ ኣብ ህዝባዊ፣ ዜናዊ፣ ማሕበራውን ገንዘባውን መዳያት ምርኡይ ግደ ከም እተጻወተ ገምጊሙ። ፈጻሚ ሽማግለ ኣባላትን ደገፍትን ሰልፊ በቲ ብሰልፍና ዝተረጋገጸ ዓወታት ተተባቢዖም ዘዋጽእዎ ወፈያታት ናእድኡን ሞገሱን ገሊጹ። ኣኼባ ነቲ ኣብ መንጎ ሰልፊ ዲሞክራሲ ህዝቢ ኤርትራ፣ ኣብ መንጎ ተቃወምቲ ውድባትን ሲቪካውያን ማሕበራትን ዝጅምር ዘሎ ኣፈናዊ ናይ ርኽክብን ልዝብን መስርሓት ደገፉ ብምግላጽ፣ ብዝለዓለ ተገዳስነትን ዕቱብነትን ክሰርሓሉ ምዃኑ ኣረጋጊጹ። ከምኡ እውን ኣወሃሃዲት ሽማግለ ሃገራዊ ዲሞክራስያዊ ሓይልታት ኤርትራ ንእትገብሮ ዘላ ንጥፈታት ድሕሪ ምግምጋም፣ ግደቲ ልፍንቲ ንምብራኽ ኩሉ ዝከኣሎ ምትሕብባር ክገብር ምዃኑ ተመባጺዑ። ኩነታት ናይ ኤርትራውያን ስደተኛታት ብዝምልከት፣ ኣብ ኣሰካፊ ደረጅኡ ከም ዝበጽሐ ኣኼባ ፈጻሚ ሽማግለ ገምጊሙ። ነዚ ብድሆ እዚ ንምግጣም ናይ ኩሎም ተቃወምቲ ውድባትን ማሕበራትን ኤርትራ ምትሕብባርን ናይ ኣህጉራዊ ማሕበረሰብ ቆላሕታን ከም ዝሓትት ድማ ኣስሚሩሉ። ብተወሳኺ ኣብ ግዳም ዝርከቡ ኤርትራውያን መንእሰያትን ደቂ ኣንስትዮን ድምፂ ህዝቢ ኮይኖም ጸረ ስርዓት ህግደፍ ዘካይድዎ ዘለዉ ሰላማዊ ሰልፍታትን ተቃውሞታትን ኣኼባ ሞጎሱ ገሊጹ። ቃልስታቶም ብዝለዓለ ናህርን ሓድነትን ክቕጽል ድማ ጸዋዒቱ የቕርብ። ኣብ መወዳእታ ናብ ዝመጽእ ዘሎ ሰሙን ዝጋባእ ኣኼባ ማእከላይ ባይቶ ዝቐርብ ዓመታዊ ጸብጻብን ናይ ዝመጽእ ዘሎ ዓመት ውጥንን ኣዳልዩ ኣኼባኡ ብዓወት ዛዚሙ። ክብርን ዝኽርን ንሰማዕታትና፣ ዓወት ንዲሞክራሲያዊ ቃልሲ ህዝቢ ኤርትራ። ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራ፣ 14 ሓምለ 2013። أسمدون، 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 تو فره ومدالان، وأسمدون، تو حشاشات وسكي من هقي أمان. اللي شعبنا للرحمن شعبنا إلا قبأته ولا قبأت حالته لا تحزنن إلا أنا مشتاته بدير استعمار أفكاري من أفياته وحنا قل إنغسن قلوب مرباته كافلناه كرمناه انبديبو اللي نايتو واللي نايكاتو ومع الأمان الشعب وحيز قبتو يتر أو ما تهرقاتو يتر أو ما تهرقاتو. أمعل شعب قنص وكونيه للقالي، أمعل شعب قنص وكونيه للقالي، سند اللولة لإلي كم نواي للتالي، سند اللولة لإلي كم إنساي لتوالي. أمعل شعب قنص وكونيه للقالي، أمعل شعب قنص وكونيه للقالي، سند اللولة لإلي كم نواي للتالي، سند اللولة لإلي كم إنساي لتوالي. شعب انت قاما فتح من دي ودي، شعب انت قاما فتح من دي ودي، مطور حد من بطر وحد من دي سدي، خايم من تلت أمر تاريخ وصلت هاجي، حنا نوسن الثاني من قبلاتي للتاكي، حنا نوسن الثاني من قبلاتي للتاكي. منتو خاين، منتو طيل ماي، منتو خاين، منتو طيل ماي نواي كاي تتاليو الحوام موعلاي. منتو خاين، منتو طيل ماي، منتو خاين، منتو طيل ماي نواي كاي تتاليو الحوام موعلاي. نهب قبت حيسنا لأبشو ما تتمرح. نهب قبت حيسنا لأبشو ما تتمرح. وحنا. ንሕነ ሲም በዝሐና እብ ደስቱረት መቕራሕ። እብ ፍተን ሕድ በዴና ወብ ተረኽብና ጀጋሕ። እለ ናይ ነበናታ ይመራሕ ወይ ንትመራሕ። እለ ናይ ነበናታ ይመራሕ ወይ ንትመራሕ። መንቱ ኻይን፣ መንቱ ጤልማይ፣ መንቱ ኻይን፣ መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። መንቱ ኻይን፣ መንቱ ጤልማይ፣ መንቱ ኻይን፣ መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። ምን ልትባሶ ንትባኣስ፣ ምን ልትዓረው ንትዓሬ። ምን ልትባሶ ንትባኣስ፣ ምን ልትዓረው ንትዓሬ። ከም መርሓውነ ንትመራሕ ይንደለዊ ነሌሌ። ድማ ንግባእ ወገለብ ከም መንዋይ ንታሌ። ዮም ላቱ ትበጽሕናው ከርዓተና ሕላሌ። ዮም ላቱ ትበጽሕናው ከርዓተና ሕላሌ። ኣምዕል ሸዓብ ቐንጽ ወከወኒሁ ልትጋሌ። ኣምዕል ሸዓብ ቐንጽ ወከወኒሁ ልትጋሌ። ሰኒ ደለው ለልእሊ ከም ንዋይ ልታሌ። ሰኒ ደለው ለልእሊ ከም እንሳይ ልትዋሌ። ሸዓብና ፍጠን ወኣሌሌ፣ ፍጠን ወኣሌሌ፣ ሸዓብና ግምሽ ኢትታሌ፣ ሸዓብና ፍጠን ወኣሌሌ፣ ሸዓብና ግምሽ ኢትትዋሌ፣ ሸዓብና ፍጠን ወኣሌሌ፣ ሸዓብና ግምሽ ኢትታሌ፣ ሸዓብና ፍጠን ወኣሌሌ፣ ሸዓብና ግምሽ ኢትታሌ፣ ሸዓብና ፍጠን ወኣሌሌ፣ ሸዓብና ግምሽ ኢትትዋሌ፣ ሸዓብና ፍጠን ወኣሌሌ፣ ሸዓብና ግምሽ ኢትታሌ። ሕጂ ኸ ናበይ? ናብ ሰፊሕ ዘተን ገምጋምን ጥራይ። ኣድሓኖም በርሀ። ካብ ሓደ ምዕራፍ ነቒልካ ናብ ሓደ ካልእ ምዕራፍ ንምብጻሕ ነዊሕ ጉዕዞ ትጅምር። ነቲ ጉዕዞ ክትጅምሮ ዘገደደካ ምኽንያት፣ ክትበጽሖ ብዛዕባ ደሊኻ ዘለኻ ሸቶን ንጹር ግንዛበ የድልየካ። ነዚ ኣበሃህላ እዚ ሒዝና ናብዚ ተተይ ንብሎ ዘለና ቃልስና ምእንቲ ለውጢ ክንመላለስ እንከለና፣ መንቀሊና ምኽንያት ናይ ስርዓት ህግደፍ ወጽዓ፣ ናይ ጉዕዞ መዓርፎና ድማ ነዚ ስርዓት ኣወጊድካ ምኽባር ኩሉ ዓይነት መሰላት፣ ሰላም፣ ስኒትን ልምዓትን ዝመለለይኡ ናይ ህዝቢ ልዕልና በሪኹ ዝረኣየሉ ስርዓት ምትካል እዩ። እዚ ነዊሕ ክቡር ዋጋ ዘኽፍልን መስርሕ ቃልሲ እምበኣር፣ ኣብቲ ኣብ መንጎ መጀመርታን መደምደምታን ምዕራፋት ዘሎ ጉዕዞ ብዙሕ ሕልኽልኻት ከም ዘለዎ ኣካል ዕለታዊ ህይወት ብምዃኑ ኣይንዝንግዖን ኢና ዝብል ግምት ኣለኒ። ካብቶም ኣብዚ ነዊሕን ኣሻኹን መስርሕ ቃልስና ምእንቲ ለውጢ ዘጋጥሙና ፈተንቲ ምዕራፋት ንምዝካር፣ ተመክሮና ኣብ ምምስራት ምትእኽኻብ ሃገራዊ ፖለቲካዊ ሓይልታት ኤርትራ፣ ምስግጋር ናብ ምሕዝነት ፖለቲካዊ ሓይልታት ኤርትራ፣ ምድያብ ናብ ኤርትራዊ ዲሞክራሲያዊ ኪዳን፣ ምቕጻል ናብ ኤርትራዊ ኮሚሽን ንዲሞክራሲያዊ ለውጢ፣ ምስጓም ናብዚ ሕጂ እዋናዊ ኣጀንዳ ኮይኑ ዘሎ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ምስትውዓል ኣገዳሲ እዩ። እዚ ክብል እንከለኹ፣ ጎኒ ጎኒ ዝካየዱ ዝነበሩ ኣጋጣሚታት፣ ኣኼባ መራሕቲ ውድባት፣ ርክብ ውሱናት ኤርትራውያን ምሁራት፣ ምግባእ ናይ ብሄር ውድባትን ናይ ደብረ ዘይቲ ብሸፍቱ ኣጋጣሚታትን ኣይዘንጋዕኩን። ኣብዚ ሕጂ ዘለናዮ ኮይነ ክሪኦ እንከለኹ፣ ናይዞም ዝጠቐስናዮም ኣጋጣሚታትን ኣወዳድባታትን ውጽኢቶምን ገሊኡ ዝመሳሰል፣ ገሊኡ ድማ ከከም እቲ ኩነታት ዝፈጠሮ ፍሉይ ሕጽረታት ነይርዎም እዮም። እዞም ጸገማት እንተዘየጋጥሙና፣ ሎሚ ኣብ ክንዲ ስራሕ ብትን ንሃልኽ፣ ኣብቲ ቅድም ዝጀመርናዮ ረዲና ምሰጎምና እሞ ካብዚ ሕጂ ንርከበሉ ዘለና ናይ ዕንይንይ ህይወት ምወጻእና። ንመጻኢ ዝሓሸ ኢልና ዝኣመንናሉ ክንትልም እንከለና፣ ካብቲ ዝሓለፈ ድኽመትና ክንመሃር ዘይምጽናሕና ድማ ሓደ ካብቲ ዓበይቲ ናይ ድኽመታትና መረኣያ እዩ። ኣብዚ ሓጺር ጽሑፈይ ናብ ዝርዝርቲ ኣብ ነፍሲ ወከፍ ምዕራፍ ዝረአ ዝነበረ እሞ ዘይተመሃርናሉ ድኽመታት ኣይክኣቱን እየ። ንኣብነት ዝኣክል ግን ብፍላይ ሕጂ እውን ጌና ጎሊሆም ይረኣዩ ኣለዉ ዝብሎም ነጥብታት ወስ ከብል እየ። ከምቲ ኩላህና ዘይንስሕቶ፣ ኣብዞም ኣቐዲመ ዝጠቐስክዎም እሞ በብግዚኡ ተፈቲኖም ዘይተዓወቱ ናይ ተቓውሞና ናይ ሓባር መድረኻት ድኽመት፣ እኩብ ድምር ድኽመት ናይቶም ክምስርትዎም ክዋስኡሉን ዝጸንሑ ኣካላት ማለት ውድባት ይኹን ማሕበራት ድኽመት እምበር ካብ ሰማይ ዝነጠበ ኣይነበረን ኣይኮነን። ስለዚ ነዚ ተረዲእና እቲ እንፈጥሮ ናይ ሓባር መድረኽ ከም ዝዕወት ንምግባር እቲ ቀንዲ ስራሕ ኣብ ውሽጣዊ ህይወት ተመሓዘውቲ ኣካላት ክጅመር ከም ዝግባእ ኣሚንካ ክትሰርሕ ዘይምትንሳእ ክረአ ጸኒሑ እዩ። እኳ ደኣ ኣብ ገለ ተመክሮስ ኣብ ውድብካ ወይ ማሕበርካ ጸገም ከጋጥመካ እንከሎ ከም መሕብኢ ምስ ኩሉ ጸገማትካ ናብቲ ናይ ሓባር መድረኽ ምጉያይ ክረአ ጸኒሑ እዩ። ስለዚ ኣብ ክንዲ ነቲ ናይ ሓባር መድረኽ ጸገም ኣብ ምፍታሕ እትሕግዞ ንገዛእ ርእስኻ ጸገም ናይ ምዃን ኣጋጣሚ ከጋጥም ጸኒሑ እዩ። እቲ ጸገም ወይ ድኽመት እንታይ ምዃኑ እንዳረኣኻዮን እንዳፈለጥካዮን ክትቅበሎ ቅሩብ ዘይምዃን፣ ንርኡይ ድኽመትካ ተቐቢልካ ናብ ዝሓሸ ፍታሕ ዝወስድ መማረጺ ምድላይ፣ ኣብ ከምዚ ናትና ቃልሲ ውሕልነት ክንሱ ከም ድኽመት ጌርካ ምቑጻር። ንሱ ከይኣክል፣ ነቲ ዓይኑ ዘፍጠጠ ድኽመት ካባኻ ንምርሓቕን ብኣኡ ተኸዊልካ ንምንባርን፣ ዘየለን ዘየስርሕን ድሑር ዝንባሌታት ዝፈጥሮን ዘይፍታሕን ኣምሲልካ ብምቕራብ ነብስኻ ክትከላኸል ምፍታን። ካብዚ ብምንቃል፣ ሓቀኛ ውሽጣዊ ኣፍልጦኻ ብዛዕባ ሓደ ዛዕባ ካልእ እንዳሃለወ፣ ኣብ ቅርዓት ወጺእካ ከተምስል እትእውጆን እትምድሮን ድማ ካልእ ምዃኑ ልሙድ ኮይኑ ኣሎ። ንኣብነት፣ ኣብዚ እዋንዚ ሃገራዊ ባይቶ ንዲሞክራስያዊ ለውጢ ብዛዕባ ዘሕልፎ ዘሎ ቃንዛን ልምሰትን ርእይ ምዃኑ ዝዓገቡ ወገናት ብዙሓት እዮም። እንተኾነ፣ እዞም እቲ ባይቶ ኣዝዩ ጥዕና ስኢኑ ኮታ ተደኒሱ ከም ዘሎ ዝኣምኑ እውን፣ ኣብ ክንዲ ብኸመይ ካብዚ ዘይምሕር ሕማም ነውጽኦ ዝብል ሕቶ ዝምልሱ፣ ምስዚ ዝሓመመ ክንሓምም ኢና ኢሎም ዝእውጁ ብዙሓት እዮም። ኣብ ሓደ ጉዳይ ምፍልላይ ክፍጠር እንከሎ፣ ዋላ እኳ እቲ ዝያዳ ተመራጺ ዘይምፍልላይ እንተኾነ፣ ካብ ተፈጥረ ግና እቲ መዋጽኦ ፍልልያትካ ሒዝካ ናብ መኣዲ ገምጋም ወይ ዘተ ምቕራብ እዩ። ካብዚ ናይ ዘተ መኣዲ ጸጊብካ ምእንቲ ክትወጽእ፣ ልብኻ ሓቢእካ ብዘይተኣደነ ቅድመ ኩነታት ክትሕጸር ምፍታን ግን ጌጋ እዩ። ኣብዚ መስርሕ ዘተ ብግሁድ ይኹን ብስውር ናትካ ዘይትንክፉ ሕዙኣት ነጥብታት ከተመዝግብ ምፍታን እውን ከምኡ ሃናጺ ኣቀራርባ ኣይኮነን። ኮታ ካብ ናይ ሰዓራይን ተሰዓራይን መጎተ ወጺእካ፣ ናይ ሰዓራይ ሰዓራይ ባህሊ ከተጥሪ ናይ ዘይምድላይ ወይ ዘይምኽኣል መረኣያ እዩ። ሕጂ እውን እዞም ኣቐዲመ ከም ኣብነት ዝጠቐስክዎም ድኽመታት ጌና ካብ ርእስና ኣይወረዱን። እቲ ጸገም እውን ከምቲ ካብ ቅድም ዝዓበየ እምበር ዝነከየ ኣይኮነን። እንሆ እኳ ኣብ ብዙሕ ኣጋጣሚታት ካብዚ ዘለናዮ ጸገም ምእንቲ ክንወጽእ፣ ንኹላህና ኣካላት ተቓውሞ ዘሳትፍ ምዕሩይ ናይ ሓባር መድረኽ ይፈጠር ዝብል ድምጽታት ናብ ኩሉ ኣካላት ደንበ ተቓውሞ፣ ብፍላይ ናብ ባይቶ ይቐርብ ኣሎ። እቲ ድምጽታት እንተላይ ኣካላት ባይቶ ካብ ዝኾኑ ወገናት ንሰምዖ ዘለና እዩ። መርበብ ሲቪላዊ ማሕበራት ኤርትራውያን ኣብ ኤውሮጳ ኣብዚ ቀረባ ግዜ ኣብ ዘውጽኦ ጽሑፍ፣ ንኹሉ ጽፍሕታት ናይ ሕብረተሰብ ዘንጸባርቕን ንኹሎም ኤርትራውያን ናይ ተቓወምቲ ሓይልታት ዝሓቁፍን ዝበሎ ከም ኣብነት ክጥቀስ ይከኣል። ልክዕ እዩ፣ እዚ ብውሕሉል ኣገባብ ቀሪቡ ዘሎ ኣበሃህላ፣ ብውሕዱ ብመንጽር ዘለናዮ መድረኽ እዚ ዘሎ ባይቶ ብቑዕ ኣይኮነን ዝብል መልእኽቲ እዩ ዘመሓላልፍ። ሎሚ ኣብ ደንበ ተቓውሞ ኤርትራ፣ ነቲ ሓቂ ከይትቕበል ዝረአ ዕጢጢ ገዲፍካ፣ ነዚ ሓቂ ዘይኣምን ኣካል ዘሎ ኣይመስለንን። ኣብቲ እሞ ሕጂ እንታይ ይገበር ዝብል መሰረታዊ ሕቶ ግና ናይ ኣገባብ ፍልልያት ከም ዘሎ ዘቀላቕል ምልክታታት ኣሎ። ንኣብነት፣ እዚ ክሰርሕ ዘይከኣለ ባይቶ ፈሪሱ ብኻልእ ከይትካእ ናይ ስጋ ዝኾኖም ኣካላት ኣለዉ። እዚ መንቀራቕሮ እዩ። ዘይምስርሑ ትኣምን፣ ፈሪሱ ብኻልእ ምትክኡ ድማ ኣይጭክነልካን። ሽመትካ ዝተሳዕረ እውን ይመስለካ። ድሕሪኡ ናብ ሳልሳይ ናይ ዓቕሊ ጽበት እንተ ይእቶ እሞ፣ ስለምንታይ ነዚ ባይቶ ካብቶም ክሳብ ሕጂ ኣካሉ ዘይጸንሑ ወገናት ጀሊሕና ወይ መሊእና ዘይነጥዕዮ ዝብል ሓሳባት እውን ክቀላቐል ንዕዘብ። ኣብዚ ነስተውዕል፣ ካብቲ ቀንዲ ናይ ባይቶ መግለጺኡ ከከም ኩነታቱ ዝቀያየር ጸገማት፣ ኣብ መንጎ ኣብ ኪዳን ኣባልነት ዘለዎምን ዘይብሎምን፣ ፖለቲካዊ ውድባትን ሲቪካዊ ማሕበራትን፣ ሃይማኖታውን ሴኩላራውን ውድባት፣ ብሄራውን ሕብረ ብሄራውን ውድባት፣ ኣመንቲ ክርስትናን ምስልምናን፣ ወተሃደራዊ ክንፊ ዘለዎምን ዘይብሎምን ወዘተ መልክዕ ዝሓዙ ዘይተወገኑ ግርጭታት እዮም። ስለዚ ብኸምዚ ዝኣመሰለ ግርጭታት ማህሚኑ ፈጥፈጥ ዝብል ዘሎ ባይቶ ከም መፍትሒ ሓደስቲ ኣባላት ዘይጸንሑ ኣካላት ብድብድቡ ከም ዝኣትዉ ምጽዋዕ፣ ኪኖ ነቲ ዝጸንሐ ግርጭት ምብላሕ ንቕድሚት ስለ ዘየሰጉም፣ ነቶም ኣብኡ ዝጸንሑ ኮነ ነቶም ድሒሮም ዝኣትዉ ወገናት ዝህቦ ፋይዳ የብሉን። ምናልባት ነቲ ዝጸንሐ ግርጭታት ኣብ ክንዲ ምፍታሕ፣ ዝያዳ ኣባሊሑ ሓይሉ ክድልብ ንዝደሊ ወገን፣ እቲ ከም ዘለኻዮ እንከለኻ ካልኦት ክሕወሱኻ ምጽዋዕ ቅኑዕ መሲሉ ክረኣዮ ይኽእል። እምበኣር፣ እቲ ንመሰረታዊ ፍታሕ ይሕግዝ ንብሎ ንግርጭታት ምፍታሖም እምበር፣ ኣብቲ ቁርቁስ ሓያል ተጋራጫዊ ኮይንካ ክትቀርብ ምፍታን ኣይኮነን። ኣብ መደምደምታ፣ ንዓይ ቅኑዕ መዋጽኦ ኮይኑ ዝረኣየኒ፣ ነቲ ብኹሉ ወገናት ዝቀላቐል ዘሎ ናይ ንዛተ ድምጺ፣ ንቓልዓለም ዘይኮነስ፣ ብምሉእ ልቢ ተቐቢልካ፣ ክትህብን ክትስማዕን ጥራሕ ዘይኮነስ፣ እንተላይ ክትቅበልን ክትሰምዕን ቅሩብ ኮይንካ ምክያዱ እዩ። ብናተይ ኣረዳድኣ፣ እቲ ዘተ ሓቀኛ እንተኾይኑ፣ ንስኻ ነቲ መዛተይትኻ፣ ንሱ ድማ ንዓኻ እትግምግምሉ እዩ ክኸውን ዝግብኦ። እዚ ማለት፣ ከምቲ ንስኻ ነቲ መዛተይትኻ ዘይረኣዮ ድኽመት ከተርእዮ እትፍትን፣ ንሱ እውን ከምኡ ከይረኣኻዮ ዝጸናሕካ ሕጽረታት ንኸርእየካ ብኽፉት ልቢ ምድላው እዩ። ድሕሪኡ እንታይ ከም እትገብር ዝመርሓካ እቲ ናይ ገምጋም ወይ ዘተ ውጽኢት እዩ። ክትምእዘዞ ድማ ይግብኣካ። ኣብዚ ሎሚ እዋን ባይቶ ዶ ይቕጽል ወይስ ካልእ ዝሰፍሐ ጽላል ይፈጠር? እዚ ብዛዕባኡ ክንዛረብ ዝጸናሕና ገምጋማዊ ውጽኢት እዩ ከመርሓና ዝግብኦ። ካብ ገምጋማዊ ዘተ ሃዲምካ መንገዲ ሸፈጥ ምምራጽ ግን ግዜ፣ ጉልበትን ንብረትን ካብ ምብኻን ሓሊፉ ኣብ ዘብጽሖ ከም ዘየለ ተመክሮና ኣርእዩና እዩ። ስለዚ ሕጂኸ ናበይ ናብ ዝብል እዋናዊ ሕቶ መልስና ናብ ዘተን መሰረታዊ ገምጋምን ጥራሕ ክኸውን ይግብኦ። ዝኽርን ክብርን ንሰማእታት ኤርትራ፣ 12 ሓምለ 2013። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጸጥነተ ጎላጉል ባሕሪ፣ ካብ ራስ ቄሳር ንራስ ሁሚራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካ እዩ ሃገር ዝገብራ። ኣይትጠፋመለሉ ዘበነ ወረ ወረ፣ ሰተት ከይትብለካ ወይ ብዕጎግ ሶረ፣ ከይትበታተን ህዝቢ እንድቂ ዛግራ። ግዜ ኣለዋ ንኹሉ ታሪኽ ተተሰርቀ፣ ቆጽሊ ዘይተነብሮ ፍትሒ ተሓነቐ። ክበርሃልካ እዩ ኩሉ ምስ ተወራረቐ። ታሪኽ ኣፍ ከፊቱ ዝፈልጦ ኸዘንቱ ኣብ ምዕራፍ ሰዓቱ። እቲ ዝተፈርደ ከም ዘይሓሰረ፣ እቲ ዝፈረደ ከም ዘይፈከረ፣ ክነብሮ እዩ ባዕሉ፣ ጥራይ ግዜ ሓሉ። ደም ኣሕዋትካ፣ እቲ ደም ሓላላ፣ ዝተሰግረ ገድሊ ታሪኽ እልፊ ኣላፍ። ታሪኽካ እምበር ታሪኽ መን ኮይኑ፣ ሓድነትካ እንድዩ ንሃገር ደኪኑ። ሓድነት እዩ ሓይሊ፣ ሓድነትካ ሓሉ። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጻት ናብ ጻት ኮላኩል ባሕሪ፣ ካብ ራስ ቄሳር ንራስ ዙሚራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካ እዩ ሃገር ዝገብራ። ኣይትተኸመለሉ ዘበነ ወራ ወራ፣ ሰተት ከይትብለካ ከይብዕበብ ሶራ፣ ከይትበታተን ህዝቢ ክንዲ ክዛግራ። ግዜ ኣለዋ ንኹሉ ታሪኽ ተተሰርቀ፣ ቆጽሊ ዘይተነብሮ ፍትሒ ተሓነኸ። ክበርሃልካ እዩ ኩሉ ምስ ተወራረኸ። ታሪኽ ኣፍ ከፊቱ ዝፈልጦ ኸዘንቱ ኣብ ምዕራፍ ሰዓቱ። እቲ ዝተፈርደ ከም ዘይሓሰረ፣ እቲ ዝፈረደ ከም ዘይፈከረ፣ ክገብረ እዩ ባዕሉ ጥራይ ግዜ ሓሉ፣ ሓድነትካ ሓሉ። እቲ ደም ኣሕዋትካ፣ እቲ ደም ሓላላ፣ ዝተሰግረ ገድሊ ታሪኽ እልፊ ኣላፍ። ታሪኽካ እምበር ታሪኽ መን ኮይኑ፣ ሓድነትካ እንድዩ ንሃገር ደኪኑ። ሓድነት እዩ ሓይሊ፣ ሓድነትካ ሓሉ። መን ኣሎ፣ መን ኣሎ ዘይፈልጥ፣ ተሸርጠጣ ክርቢት ከም ዝፈጥር ባህሪ፣ ኣብ ቅልስ ክልትዕወት ከም ዝኸሰብ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ መን ኣሎ ዘይፈልጥ? ልቢ ለባም ደም ይነብዕ፣ ልቢ ዓሻ ይነብዕ፣ እንዳኣሉ ነገሩ ኣዕሚካ ኣንብቦ፣ ከይትደናገር ሽፋን ከበሩ። ሓድነት እዩ ሓይሊ፣ ሓርነት ዝእውጅ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። መን ኣሎ፣ መን ኣሎ ዘይፈልጥ፣ ተሸርጠጣ ክርቢት ከም ዝፈጥር ባህሪ፣ ኣብ ቅልስ ክልትዕወት ከም ዝኸሰብ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ መን ኣሎ ዘይፈልጥ? ልቢ ለባም ደም ይነብዕ፣ ልቢ ዓሻ ይነብዕ፣ እንዳኣሉ ነገሩ ኣዕሚካ ኣንብቦ፣ ከይትደናገር ሽፋን ከበሩ። ሓድነት እዩ ሓይሊ፣ ሓርነት ዝእውጅ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።